ዳንኤል ሽመለስ ጠፊኡ እናተባሃለ ይዝርጋሕ ኣሎ ማለት እዩ። ከምኡ እውን ጠፊኡ እውን ብቻ ከይኮነ ህይወቱ እውን ክሓልፍ ከም ዝኸኣለ እናበሉ እዮም ኣብ ብዙሓት ዩቱብ ቻናል። ክምስገን ይግብኦ። እንታይ ገይሩ? ሓንሳብ ክትሰምዕ ፈትን፣ ሓንሳብ ደሓን። እዚ ወለዶ እዚ ከተመስግኖ እዩ ዝግበአካ። ከመይ እንድሕር ኢልካኒ፣ ኣነ ይኾነለይ ኢለ ሓዳር ገብር እሞ ምስ ሰበይተይን ምስ ወደይን ኣብዚ እንዳነበርኩ ኣቦይ ዝገደፈለይ ሓዳሩ ከኣኒ ኣነ እንድሕር ዳ ኣደይን ኣሕዋተይን ይኣሉ ኣለኹ፣ ኣደይን ኣሕዋተይን እንዳኣለኹ ከለኹ ሰበይተይ ኣብዚ ንዓይ እንድሕር ፈቲሓትኒ ንዓይ ክተድንቑኒ እዩ ዘለኩም። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒኹ። ናሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስሓቕ ምዝናነይና ደስ ዝባሎ ቪድዮታት እኒሁ። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ናይ ማዘር ቪድዮ ስክሪን እያ ንመልስሓት። ማዙካ በቃ ከምዚኣ ኢላ ላብ ዳመጥዓና ላይፍ ብከምዚ ይቀልልካ ልኽእል። ይሞቸን። እሺ ንቐፅል። 30። እንታይ እዮም 30 ዝብሉ ዘለዉ? እንታይ ኮይኖም? እንድዒ እንታይ ኮይኖም 30 ብለዉ ፈልጥ ዲኣ ኣይፈልጥን ከይድካ ሕተቶም ጽሑፍ ኣለዉ። እንታይ ፈሊጣ? 30 ቁፅሪ እዩ። ዕለት 30 ካ ይበፃሕናን ዘለና። ገሪምነን እዚ ምንታይ ዳ ኮይኖም ኣታ? ኣነ ኻቲ መዓልቲ ሎሚስ 30 ዕለት 1 ደመዞም እኮ እዩ። ዕለት 1። ደሞዝ ወድሕሪ ኣብቲ ዕለት 30 በፂሕካ የብሉልካ ኣለዉ። 30፣ 31። ገና 10 መዓልቲ ተሪፍኩም ኣለዉ ኣሎም። በቃ ሕጂ 30 ሕያባት ምናምን ይብልዎም ኣለዉ ኮመንት። እንታይ? ወይ ጉድ። እሺ። ስምረት፣ ስምረተይ፣ ሽኮሪና፣ ስምረት። ገለ እኮ እያ ንዒ፣ እዛ ጓለይ ሰሪሓትኒ። እወ፣ ሰሪሓትኒ። ክትፅዋዕ እያ፣ ክትፅዋዕ እያ። ስምረት ኢኖ፣ ስምረት፣ ስምረት ሽኮር። ኣብ ኩሽና እያ ዘላ። ደቢዓ። እሺ፣ ኣብዚ ከዓ እስኪ ሓንቲ ደስ በሃሊት ደርፊ እያ። እስኪ ሪና ንመለስ። ምንም ተዋለልኩ መደነቂ ቃላት ንዓኺ በቅዕ እዩ ዘለኒ ሓሳባት ገሊጽካ ዘይውዳእ ሓበሬታ ምስልኺ ዘላ እኳ ኣይመስለንን ትትክ ቦታኺ ዘላ እኳ ኣይመስለንን ትትክ ቦታኺ። ኣብራር፣ እሺ፣ እስኪ ሓሳብኩም ኮመንት ላገለጹ ምሓት፣ ንኣብራር ደርፊ ልሙችየኩም። እስኪ ብዙ ከዓ ናይ ዲቁ ዕላል ግን። ዋ፣ በዓልቲ ሓዳር ዶ ትብል ኢላ? ከመይ ይመስለካ ኢላ? ዋ። ኣነሲ ዝመስለኒ እንተዝህልወኒ ነይሩ ከምዚ ኢኺ ምበልኩ። ዝመስለኒ ይብለይ፣ ገለ ይብለይ፣ በዓልቲ ሓዳር ኢኺ። ስትሬት ኮሽን። ኣብኡ ነይሮም ከዓ እንታይ ኤፍሬም ሓዳር ዘይብሉ ኣሎ ኩላትና ተኣኪብና ኣብዚ ይብለኒ ማለት እዩ ሓደ። ወይለይ። ኩሎም ንዓደ ዲኹም እዮም መፂኦም ኢለ። እወ። ድሕሪ መጨረሻ እዞም ኩሎም ሰባት ሓዳር የብለይን ኢሉ። እዞም ኩሎም ሰባት ኣብዚ ተኣጂሎም 10 ግዜ ቡና ካብ ተቐጥቅጢ ሓደ ሒዝኩም ምስ ዘይትዕልሊ ኢለ። ንመን ኢኻ እሞ ክትርዑ መርዓ ኣብዚ ዝደሊ ሰዓት? እንታይ እሞ ሰብ ኣፍ የብለይ። ንኩሎም ንዒቓቶም። ከምኡ ከይበሃል ገለ ኢለ ኣነ ከዓ ገለ ኢለ። እዚ ዶክተር ኢለ። ዶክተር ኢኻ ናይ ብሓቂ ኢለ። ኣብ ኣስመራ ዶክተር እዩ። ዶክተሬት ተመሪቑ ዝመፀሉስ ዶክተር እዩ፣ በዓል ዲግሪ እዩ። ሓደ ኣብኡ ዘለዉ ማለት እዩ። ብብሉፅነት እኳ ዝምረፁ ሰባት እዮም ማለት እዩ። ኣነ ዘለኹ ድኻ ናይ ኣፍልጦን ድኻ ናይ ግላይ። ዋ፣ ስምዐ እስኪ እዚ ኢንጂነሪንግ ክንደይ በፂሐ ገለ? 11። ዋይ። 11 ወዲእክያ? ኖ፣ ኖ፣ ጅምር ከብሎ ከለኹ መፅያ ኢላትኒ። ዋ፣ ሓቂ ክንደይ ሓቂ ኸ ገለ ኢላ። መሄ ገለ ሳይኮሜትሪ እንዲኹም ኣብዚሕኩምላ። ኣነ ከዓ ማለት እዩ። ጓል ሓወቦይ ብዙሕ ኣወዳት ምስ ረኣየት ንሳ ግን ንኩሎም ንዒቓቶም ማለት እዩ። ክንደይ ከ ኢኺ ተማሂርኪ? 10 ወዲአ፣ 11 ገዲፈ እየ መፅየ። ሳይኮሜትሪ ኢኹም ኣብዚሕኩምላ ኢለ። ስለምንታይ? ዋ፣ ምርጫ በዚሕዋ እያ እዛ ሰብ እዚኣ ዝምረፅ ጠፊዋ እምበር ከምዚ ይኮነት። ኖ፣ ኖ፣ ኣነ ዝደልዮ ሰብ ከመይ ከ ትደሊ ኢልናያ። ቀይሕ፣ ከደራይ፣ ከንፈሩ ፅልም ዝበለ፣ ከደራይ እንተኮይኑ ደኣ ከንፈሩ ፅልም እዩ፣ እንታይ ክቕይር ማለት መኣስ ለምፂ ኣለዎ ኢለ። ዋላ ትማራፀ ሕማቕ ኣለኺ። ፀጉሪ ፍርዝ ዝበለ፣ ዝጭሕምኻ ኦ ዝገብሮ ኢላት። ዋ። እዛ ሰብ ኣእምሮ ዶ ኣይተመርፅን እያ ገለ ኢለ። ድሕሪኡ ድማ ተኽለ ቁመንኡ ስፖርት ዝፈቱ ኣብ ኣፍ ልቢ ፀጉሪ ዘለዎ ከዓ በለትኒ። What? በቃ ንታሕቲ ከይትወርዲ ከለኺ ኢለ። እሞ ደው በሊ ንታሕቲ ገፅ ከይትብፅሒ። ካብ ኣፍ ልቢ እኒኦስ ኣይትበሊ። ቁሩብ ደው በሊ። ወይ ዲኮ። ካልኣይ ተምፅልና። ቀሊል ነገር ኣይኮነ ወዲ ሰብ እዚ። ደሓን ደሓን ካብ ኣፍ ልቢ ትውረዲ። እቲ ፀጉሪ ምስ በፃሕኻ ደው በሊ። ወይ ዲቁ፣ ወይ ዲቁ። ይናገር እኮ በቃ፣ በስመ አብ። እሺ፣ ብቻ እስከ ሓሳብኩም ኮመንት ግለጹ። ቀጢን ከለኹ ናይ ብሓቂ ዝብለክ ዘለኹ ኣብታት ኢሉ ንእሽተይ። ኣረ፣ ሓደ ኤርትራዊ እንድየ ኣፍቂረ። ኣይ፣ እንታይ እሞ ብስሩ ብስሩ ይበልዓክ ኣሎ ማለት እዩ፣ እዚ ሓፍተይ። ኣወ፣ ይበልዓኒ፣ ሓደ ኤርትራዊ ኣፍቂረ ክብለሊ። ጥሕሎ ዝፈቱ ማለት ክኸውን ኣለዎ። ያላ፣ ንዓውፂ ኣኽ ነጅስ፣ ንዓውፂ፣ ጓሓፍ። ጨምጫም፣ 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 ኩስትሞ ናይ ደብረፅዮን። ስላ፣ እንስኻ ኸ እንታይ ኢኻ ኢልካ ሎማዓንቲ? ስማዕ፣ ሕጂ ሲ፣ ወልቃይት ሲ ጎንደር ኢና ኢልካ ኣለኻ ምሽ? እሺ። ናፅር እስኪ። ኣብዚ ከዓ እስኪ ናዘን ኣዴና እንትን እያ እስኪ ሪናያ ንመለስ። ፍረ ነብሲ ዘለዎ ኩሉ ሳዕ ሰብኣይ ዕጡቕ። ንሕና ጓዕማማት ኢና። ፍረ ነብሲ ዘለዋ ሰበይቲ ርኢኽን ኣይረኣኽን? ፍረ ነብሲ ኸኣ ሰብኣይ ዝገብሮ ፍረ ነብሲ እዩ። ክበራ ኣኽብርኦን ኣኽብርዎን፣ ካልእ ሰበይቲ ኸኣ ኣይትጠምቱ። እዝኒ መሰታ ቀዳሞት እያ፣ እዘን ደቀይ። እቱ ናይ ኣዴኽን ዛንታ ኣይትርስዕኦ። እቱ ናይ ኣቦኽን ዛንታ ንስኹም ከኣ እቶም ሰብኡት ኣይትረስዑ። ንኽበር ዝኣለት ርያና ብጽቡቕ ብጥዑም ንፈስሓላ። ደይ ሰብኣይክን ከኣ መንኩብ ይትሓዛ። ሓደራ። እዚኣ ኣውራ እዘን ደቀይ። ንስኹም እውን እግሪ ትጹም፣ ዓይኒ ትጹም። ዓይኒ እያ እዛ ኩላ ተምጽእ። ቀጥ ኢልኩም እታ ናትኩም ሒዝኩም ጽንሑ። ዘየምጽእ እንታይ ክህቦ ኣይበሃልን። ኢታ ፍንጃል እኽሊ ዘምጻልኪ እንድሕር ብሓቂ ሰሪዕክያ፣ ስዋ ካብ ኣላ፣ ቡን ከም ኣላ። ቡን ከኣ መዕለሊትን መፋቐሪትን እያ እዘን ደቀይ። ቡን ክትቆሎ ኣለዋ። እዋ፣ ክትቆሎ ኣለዋ። እንድሕር ቡን ሒዝካ ወግዕ ትሕዝ። እሱ ኸትዞሮ ነገር ረስዖ። ዋላ ማይ ሒዝኪ እውን፣ ኣንታ ወዲ ክስቶ መጺኻለይ ዲኻ እንተልክዮ፣ የማን ጸጋም ኣይርእን። ሰብኣያ ትሕደግ ሰበይቲ እውን የላን። ሰብኡት ዘሕድጋ ከኣ ኣለዋ። እንታይ ኮይነን እየን? ንሱ ምስ ፈሽኮለ፣ እንዳ መን እየ ክኣቱ ምስ በለ፣ መዓንጥኡ እንድሕር ምስ ተመልሰ፣ ከመይ ክብላ እየ ሕጂ ኸ ምስ በለ፣ ትሕሸኒ ዶ ኾን ኢሉ ዝግዕዝ ኣሎ። ኣይሕሸን እዩ። እታ ኣይንጎይ ኣትሕሸን። እዚኣ ክለዋወበክን ዘደሊ ሓደራ። ሰብኣይ ኮኾብ ሰማይ ንምዃኑ ክንፈልጦ ኣለና። እስኪ ኣሕዋት፣ ናዘን ኣዴና ቪድዮ ከምቲ ዝሪኦኹም እዩ ዝመስል። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። ኣደ። ኣደ፣ ኣነ ኣደ፣ ነዴኻ ጣውን ትገብር ተኾንካ፣ ነዴኻ በቃ ዘይትፈቱ ተኾንካ፣ ነዴኻ በቃ ዘይትሓሊ ተኾንካ፣ ከም ኣደ ሃገርካ ዘይትርኢ እንተኾንካ ዝበሃል ኣባና የለን። ኣደይ ከረዳእኪ፣ ንጫማ ከይበለት፣ ክዳና ከይበለት፣ ንዓይ ክዳን ከይደራትኒ፣ ንዓይ ጫማ ገዚኣትለይ፣ ኩሉ በቃ ከም ሰበይ፣ ከም ደቂ ዓደይ ዝገበራትን ኣደ እያ። ትምህርቲ ከይደ ኩሉ ነገራት ተምስለኒ፣ ክመሃር ዝገበራትኒ ኩሉ ነገራት፣ ጠምያ፣ ወላ ድኽነት ከለዋ ጠምያ፣ ጠምያ ንሓደረት ከላ፣ ጡባ መግቢ ዘይብላ ከላ፣ ጡባ ጢባ ዘዕባትኒ ኣደ እያ። ኣደ፣ ብመሓዘል ብድሕሪት ገይራ፣ ቅድሚ ወደይ ስጥሕ የብለኒ ዝበለትኒ ኣደ ኣላትኒ ኣነ። ቅድሚ ኣደይ ንዓይ ብድሕሪት ሓዚላ ሓቢያትኒ። ብድሕሪኣ ከምቲ ገይራ ሓዚላ፣ ስጋብ ኣነ ዝዓቢ፣ ስጋብ ኣነ ነብሰይ ዝኽእል ብድሕሪ ሓቢያትኒ። ስጋብ ወዲ 8 ዓመት፣ 9 ዓመት ስጋብ ዝኾን ብድሕሪኣ። በቃ፣ ከምዚ ገይራ በቃ። ቆልዓ ተደፊኡ እኮ ዝኸይድ፣ ቆልዓ ከምዚ ብቕድሚት ጌርካ ትኸይድ ኣደ የብልን ያኒ። ኣነ ኸ ነጊረ፣ ኣብ ዓለም ሸይጣን ዝበሃል የለን። ኣብ ዓለም ኣነ ሸይጣን ዝበሃል ኣይፈልጥን። ሸይጣን መን እዩ? ማንም ሰብ ይፈልጦ እዩ። ነጊረ፣ ሓቂ ሓቂ፣ ሓቂ መራር እያ። ኩሉ ግዜ ሓቂ ሓቂ። ኣደ ናተይ ፍልይቲ እያ። ኣደኺ ፍልይቲ፣ ኣተዓባብያኺ ትፈልጢ ኢኺ። ጽቡቅ ጌርኪ ትፈልጢ ኢኺ። ኣውሮፓ መጺኺ ከም ኣዴኺ ከም ዘይኮንኪ፣ ከም ኣዴኺ፣ ነዴኺ ከም ደይ መሰልኪ ትፈልጢ ኢኺ። ሓቂ ተዛረባ። ኣነ ዶ ተቐይረ፣ ንስኺ ዶ ተቐይርኪ? ኣነ ዶ ጠሊመ፣ ንስኺ ዶ ጠሊምኪ? ጽቡቅ ጌርና ንፋለጥ። የስር እስኪ ኣሕዋት ናይ ዕንዱ ከምቲ ዝበሎ እዩ። ክብሪ ነደታትና ኣሕዋት መን ከም ኣደ ህዋ ትቐልዱ ኣለኹም ዲኹም? ብቻ እስኪ ሓሳብኩም ኮመንት ላገለጽኩም እስኪ ብዙ ከዓ ዓራዶም። ኣነ ግን ዕድመ ማራ እንዳፈተኹ መፅእ ጋይስ ካብ ዕድመ እናፈተኹ መፅእ። ኣነ ግን ዕድመ ማራ እንዳፈተኹ ሓያም ጓል 48 ዳህላክ ከመይ ኩና ከመይ ኩና ዕድሜኽን ከማይ ኣጥፍኦ ትብለክን ኣላ። መፅእ ጋይስ ካብ 20ታት ከለኹ ሕጂ ዘለኹዎ ግዜ it's beautiful። እንዳ ዓበየት ጓል ኣንስተይቲ ክትከይድ ከላ ንሕጂ ግዜኣ ተጠቒማትሉ ኮይና you have more relax ክትኮኒ፣ more wisdom ኣለኪ፣ more confident ኣለኪ፣ more ነብሲ ተኣማም ኣሕዋት ኣብዚ ከዓ እስኪ ሞኒካ ንዳህላክ። ኤርትራዊ ራሲስት እዩ። ራሲስት እዩ ኤርትራዊ። ኣይኮን ዶ ምስ ካልእ ዜጋ ድኸደሲ ካብ ኣስላማይ ወሊዳ ከማንሲ ቆሊሕ ኢሎም ኣይርእዩኻን እዮም ኢላ ምዕቡልቲ ኮይኑ ተዘይኮይኑ። ወላ እቲ ምዕቡል ዝበሃል ከማኒ ካብ ኣስላማይ ምውላድክሲ ይሕሙሞ እዩ። ግደፍዮ እሞ ግደፍዮ እሞ ካብ ካልእ ዜጋ እሞ ግደፍዮ። እምቦ እምቦ ደሎ እምቦ እንጃን ገባ እዚ እሞ ግደፍዮ። እዚ እሞ ግደፎ። ካብ ኣስላማይ ምውላድካ ከማንሲ ምሳኻ ብዕርክነት ክኸዱ ከማንሲ ደስ ኣይብሎም እዩ። እስኪ ኣሕዋት ናይ ሞኒካ ከም ትሪኢኹሞ ኣብዚ ከዓ ናይ ዘበናይ ወለዶ ብሉፅ ኢኻ። ክምስገን ይግብኦ። እንታይ ገይሩ? ሓንሳብ ክትሰምዕ ፈትን ሓንሳብ ደሓን። እዚ ወለዶ እዚ ከተመስግኖ እዩ ዝግበአካ። ከመይ እንድሕር ኢልካኒ፣ ኣነ ይኾነለይ ኢለ ሓዳር እገብር እሞ ምስ ሰበይተይን ምስ ወደይን ኣብዚ እንዳነበርኩ ኣቦይ ዝገደፈለይ ሓዳሩ ከኣኒ ኣነ እንድሕር ደኣ ኣደይን ኣሕዋተይን ይኣሊ ኣለኹ፣ ኣደይን ኣሕዋተይን እንዳኣለኹ ከለኹ ሰበይተይ ኣብዚ ንዓይ እንድሕር ፈቲሓትኒ ንዓይ ክተድንቑኒ እዩ ዘለኩም። ምኽንያቱ ክልተ ሓዳር ክኣሊ እዩ ሓደ ሓዳር ፈሪስኒ። እዚ ወለዶ እዚ ክድነቕ እዩ ዘለዎ። ነዚ ወለዶ እዚ ሞይቱ እዩ ጠፊኡ እዩ ክትብለኒ፣ እዚ ወለዶ እዚ ኣኽ ጅግና እዩ። እንታይ ክዛረብ ደሊኻ? ሓንሳብ ደሓን፣ ብውሑዳት ስሪኦም ዘትሓቱ፣ ስሪኦም ሸጥ ኣቢሎም ስድርኦምን ሓዳሮም ኣልዮም ዝኸዱ ዘለዉ ከ ኣየዛርቡኻን? ንስኻ ነታ ዝነኣሸት ደቃቕ ኣምጺኻ እንድሕር ክትገልጸለይ ፈቲንካ፣ ሞታ ዝዓበየት ኣበር ደኣ ኣባኻ እንድየ ዝረኽባ ኣነ። ብዘይ ምግራም እዩ። ካብቲ ቪድዮ ከም ዝረኣኹሞ እዩ ዝመስል። እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ እዚ እኒኦ ቪድዮ እስኪ ርኢና ንመለስ ኣሕዋት። ሰላም ክቡራት ተኸታተልቲ፣ ሕጂ ድማ ኣብ ማሕበራዊ ሚድያ ክዘዋወር ዝወዓለ ካብ ሓቂ ዝረሓቐ ሓደ ሓበሬታ ኣሎ። ንሱ ድማ ብዙሓት ሰባት ኣሰንቢዱን ኣሕሪቑን እዩ። ብዙሓት ሰባት ድማ ኣደናጊሩ ዝወዓለ ካብ ሓቂ ዝረሓቐ ሓደ ሓበሬታ ሎሚ ኣብ ማሕበራዊ ሚድያ ክዘዋወር ውዒሉ እዩ። እስኪ ሰሚዕና ንመለስ። ዳንኤል ሽመለስ ጠፊኡ እናተባሃለ ይዝርጋሕ ኣሎ ማለት እዩ። ከምኡ እውን ጠፊኡ እውን ብቻ ከይኮነም ህይወቱ እውን ክሓልፍ ከም ዝኸኣለ እናበሉ እዮም ኣብ ብዙሓት ዩቱብ ቻነላት ድማ ዝግለጽ ዘሎ ማለት እዩ። ሓውና ዳንኤል መለስ ብዙሓት ንጸልእ ዜማታት እንፈልጦ ሓውና እዩ ማለት እዩ። ካብኡ ዘሎ እውን ብናይ ድራማ ተዋስኦ እውን ብጣዕሚ ኣዝዩ ብሉጽ ዝኾነ ካብቶም ኣለዉ ዝበሃሉ ኤርትራውያን ተዋሳእቲ። እምበኣርከስ ክቡራት ተኸታተልቲ፣ እቲ መደብ ከም ዝሰማዕኹምዎ ካብ ሓቂ ዝረሓቐ ኣዝዩ ኣዝዩ ብጣዕሚ ዘሕዝን፣ ዘይግቡእ፣ ኣግባብ ዘይብሉ ሓሶት ወይ ድማ ሓበሬታ እዩ ማለት እዩ። ብዙሓት ሰባት ድማ ቅሬታኦም እንዳቕረቡን እንዳተደናገሩን እንዳሓዘኑን ውዒሎም እዮም። ብዚ ሓሶት ሓበሬታ ተደናጊሮም እውን ብዙሓት ሰባት ሓዚኖም ውዒሎም እዮም። ብዙሓት ሰባት ካብ ዳንኤል ቅርብ ዝበሉ ሰባት ከም ዝገለጽዎ ድማ እዚ ሓበሬታ እዚ ካብ ሓቂ ዝረሓቐን ናይ ሓሰውቲ ሓበሬታ ምዃኑን ኩለኹም ድማ ከይትሓዝኑ፣ እዚ እስካብ ኸዚ ዝመጸ ሓበሬታ ኣይኮነን፣ እዚ ሓቂ ኣይኮነን ክብሉ እውን ተዛሪቦም ኣለዉ። ስለዚ ከምዚ ዓይነት ሓበሬታታት ኣብ ማሕበራዊ ሚድያ ክትንርኢ ከለና ደብል ቼክ ዝግበር ነገር ኩሉ ሻዕ እንዳፈለጥና ክኸውን ኣለዎ። ዝመጸ ኩሉ ክንኣምን የብልናን ክብሉ እውን ብዙሓት ሰባት ተዛሪቦም እዮም። ዮ ጋይስ፣ ሎማዓንቲ ቪድዮና ጆም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትርስዑ ኣሕዋት። ሰብስክራይብ ላገርኩም ሓድሽ ቤተሰብ ተሃሊኹም ላይክ ኣይትረስዑ። እዚ ቪድዮ ዝመችኩም ላይክ ላገርኩም። ፒስ።